በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዘለዓለም በቅዱሳን አንደበት በዘይመቁራጽ እንዳተመስገነ ዘነብር ፈጣሪ ዓለማት ኢየሱስ ክርስቶስ ክብር ስሙ ተመስገነ ይሁን። መሰረተ ሕይወት ወጥንተ መድኃኒት ቅድስት ድንግል ማርያም በረከታ አብልብና ሄድረልና ረድኤት ቅዱሳኑ አይፈሌና እንኳ ናብርሃነ ለደቱ ሰላም አብጽሐና በዓልና ሰባረኸ ዝተቀደሰ በዓል ይግበረልና። እቲ ቀዳማይ ዝኾነ ንሱ ሎሚ ተወልደ ካብ ጥንቲ ባህሪኡ ብዘይኮነ ባህሪ ተረኸበ። መለኮታዊ ባህሪኡ ከይተለወጠ ሰብ ኮነ። እግዚአብሔርነቱ ብምቅድናስ ሰብ ኣይኮነን። ኣብ ሰብነቱ ኣምላኽነት ብምውሳኹን ኣምላኽ ኣይኮነን። ቃል እንከሎ ስጋ ኮነ። ባህሪኡ ናብ ሰብ ከይተለወጠውን ሰብ ኮነ። ነገስታት ነቲ መላእክቲ ዝኾኑ ሊቃነ መላእክቲ ዝፋናት ወይስ ጎይቶት ወይ ስልጣናት ወይ ሃለቃታት ከይሓዘ ንበይኑ ካብ ንጹሕ ማሕፀን ንዝተወልደ ንሰማያዊ ንጉስ ክሰግድሉ መፁ። ከምቲ ቀዳማይ ልደቱ ዘይምርምር ዝኾነ ዝዳህርዋይ ልደቱን ኣይምርምረን እዩ። ምንም እኳ ሎም መዓልቲ ድንግል ከም ዝወለደት እንተፈለጥኩ፣ ምንም እኳ ናይ ወዲ እግዚኣብሔር ኣመፃፃ ካብ ቀደም ጀሚሩ ካብ ዘለዓለም ኣትሒዙ ከም ዝኾነ እንተኣመንኩ፣ ናይ ሕጂ ልደት ብኣርምሞ ካብ ምድናቕ ሓሊፌ በዚ ናይ ዝዓለም ቋንቋ ክገልፅዎ ኣይከኣለንን እዩ። እንታይ ኢለ ክነግረኩም? ብኸመይ ከየ ክገልፀልኩም? ዝወለደት ድንግል እዘብ ኣለኹ፣ ዝወልደ ህፃኑን ርኢ ኣለኹ። ከመይ ኢሉ ከም ዝተጠንሰ ግና ኣይፈልጥን። እግዚኣብሔር ብፍቓዱ ናብ ምድሪ መፀ፣ ፍጥረት ድማ ካብ ድኻሙ ኣረፈ። ክንግር ዘይክእል ፀጋ ኣብ ልዕሊ ዙፋን ዝተቐመጠን ከሉስ ኣብ ምብልእ ማል ደቀሰ፣ ስጋ ብምውሓድ ተዳሓሰሰ። ንሱ እቲ ሓጢኣት ይቕረ ዝብል ብጨርቂ ተጠቕለለ። ቅዱስ ዮሐንስ ኣፈወርቅ ሃይማኖት ኣበው ኣንቀጽ 66 ካብ ክፍሊ 3 ክሳብ 4 ዘሎ ኢና ክነንብብ ፀኒሕና። እግዚኣብሔር ኣምላኽ ንኩላትና ጥበቡን ምስትዋልን ይኣድለና። መሪፁ ዝተወልደ ካብ ደቂ ሰባት ካብ ክስቶ ክወለድ ኣደይ እዚኣ ኣቦይ እዚ ይኹን ኢሉ መሪፁ ዝተወልደ የለን። እስኪ ህስብ ነብሉ ካብ መን ክትውለዱ ትመርፁ እንተንብሃል ከምዚ ዝበለ ወላዲ ምመረፅና? መልሲ ናባኹም ይገድፎ። ቅድሚ ምውላድና ክወልዱና ንደልዮም ወለድና ክኾኑ ንመርፆም ሰባት ንኽንግምግም ዕድል እንተዝወሃበና ንመን ምመረፅና? መቼም ብወለዱ ሕጉስ ዝኾነ ሰብ እንቋ ካብ ኣቦይን ኣደይን ተወለድኩ ኢሉ ነቶም ወለዱ ኣመስጊኑ ኣነ ደጊሜ ካብ ኣቦይን ኣደይን ክውለድ ይመርፅ ኢሉ ዳግማይ ንኦም ምመረፀ። እንተ እቲ ብወለዱ ሕጉስ ዘይኮነ ከዓ ዝበለፀ ርኡ ምመረፀ። መቼም ወዲ ሰብ ንኽመርፅ ዕድል እንተ ዝረክብ ንእሽተይ ዘተኣራርዮ ነገር መሃለዎ። ንክትወለድ መሪፅካ እንተ ዝኸውን ፍሉይ ምርጫ ምመረፅና ነርና። እቲ ናይ ደቂ ሰባት ምርጫ መወዳእታ ስለ ዘይብሉ ነዚ ፈሊጡ ፈጣሪ ንኣና ዝግብኣና ሂቡና፣ ስለተዝሃበና ተመስገን ክንብል ይግብኣና። መሪፁ ዝተወልደ እንኮ ህፃን ቤተልሔም ኢየሱስ ክርስቶስ ጥራዩ። ቅዱስ ዳዊት ነዚ ድንቅ ግብሪ ክገልፅ እንከሎ ከምዚ በለ፣ እስመ ሓርያ እግዚኣብሔር ለጽዮን፣ እግዚኣብሔር ንጽዮን ሓርያ፣ ወኣብደራ ከመ ትኩኖ ማሃይደሮ፣ መህደሪኡ ክትከውን ድማ ባሃጋ። ዛቲ ይእቲ ምዕራፍ የለዓለም፣ እዚኣ ንዘለዓለም ምዕረፊቴ እያ። መዝሙር 131 ካብ ቁጥሪ 13 ክሳብ 15 ብምባል ነቲ ምርጫ ወልደ እግዚኣብሔር ነቲ መድህን ዓለም ትወልድ ቅድስ ኣደ ብኸምዚ ገለፃ። ነዛ ቅድስ ኣደ እቶም ዘፍቅርዋ ኣዴና ኢሎም ይፅውዕዋ። ምክንያቱ ቅዱስ ዳዊት ከምቲ ኣብ መዝሙር 87 ዝገለጾ ወብእሲ ተወልደ በውሴታ፣ ኣምላኽ እንከሎ ሰብ፣ ሰብ እንከሎ ኣምላኽ፣ ንሱ ከዓ ኣማንኤል ካብኣ ስለ ዝተወልደ ነዚ ድንቂ ግብሪ እንታይ ኢና ንብሎ? እጹብ ግሩም ጥበብ ኣምላኽ። ነዚ ግብሪ ኣምላኽ ምስ ኣስተውዓሉ ቅዱሳን ኣቦታት እግዚኣብሔር ንዓለም ካብ ዝፈጠረሉ ጥበቡ ንላዕሊ
ሰብ ኮይኑ ንዓለም ዘድሃነሉ ጥበቡ ይበልጽ በሉ። እዚ ማለት መልእክቱን ምስጢሩን ናይ ምላዱ ምስጢር መስተንክር እዩ። ሰማይ ዝዝፋኑ ምድሪ መርገፅ እግሩ ዝኾነ እግዚኣብሔር ኣምላኽ ኣብ ቅድስ ድንግል ማርያም ብምህዳር ተወልደ። ካልኣይ እቲ ዘይመሙት ብምዋቱ ናይ ምማቱ ምስጢር ድንቂ እዩ። ንሞታን ህያው ዝገብር ኣምላኽ ከም ሰብ ሞይቱ ኢሉ ክንገረሉ ከሎ እዚ ናይ ኣምላኽ ጥበብ ኣዝዩ ዘደንቕ እዩ ይብሎ። ናብ ምድሪ ተመልኪቱ መዓዛ ኣዝመረፀ ብናይ ቅድስና ፅባቐ ዝፈትዋ እሞ ካብኣ ክውልድ ዝመረፀ ዝተመርፀት ኣደ ንፅህተ ንፁሃን ቅድስ ድንግል ማርያም ጥርያ እያ። ከምኣ ዝበለ ብህሊንኣ ብስጋኣ ድንግል ኣይተረኽበን። ነፀረ ኣብ እምሰማይ ወይ ረከበ ዘከማኪ ፈኖ ዋሃድ ወተሰብኣ ምኒኪ ከም ዝበለ ቅዱስ ኤፍሬም ሱርያዊ ሰማይ ዝፋኑ ምድሪ መርገፅ እግሩ ዝኾነ ቅድሚ ፍጥረት ዓለም ወልደ ኣብ ብመለኮቱ ድሕሪ ፍጥረት ዓለም ወልደ ማርያም በተስፍኢቱ ብተዋህዶ ከበረ ሓደ ኣካል ሓደ ባህሪ ኮነ። ናይ ፈጣሪ ምርጫ ከም ሰብ ኣይኮነን። ሰብ ገጽ ይርኢ፣ ንሱ ግና ክሳብ ውሻጠ ልብና ዘሊቁ ይምልከት፣ ልብን ኩላሊቱን ኣፀቢቁ ይምርምር። ኣረ ከመይ እንተተነፅያ ከመይ እንተተቐደስ እያ ክሳብ ውሻጠ ኣትዩ ርእዩ ካብኣ ክውለድ ዝመረፀ ከመይ ንፀት እንተተኸውን እያ ንጉስ ፅባቐኣ ዝፈተወላ ንኣደነት ዝመረፃ ቅድስት ከመይ ዝኸበረት እያ። እወ ካብ ደቂ ሰባት መሪፁ ዝተወልደ የለን። ክርስቶስ ፈጣሪ መሪፁ ተወልደ። መሪፁ ጥራይ ዘይኮነ ፈጢሩ ዝተወልደ ንሱ ጥራይ ናቱ መቅደስ ሓኒፁ ብእፁ መዓፆ ዝኣተወሉ ንሱ በኣሉ ወልደ እግዚኣብሔር ኢየሱስ ክርስቶስ እዩ። ብዛዕባ እዚ ሓቂ ድማ ነቢይ እግዚኣብሔር ህዝቅኤል ኣብ ትንቢተ ህዝቅኤል 44 ገሊፅዎ ንረኽቦ። ኦ ማርያም ንፈተወክን ነፍቅረክን ኢና ልእል ልእል ነብለኪ ነቲ ብልኣሓ ሓቂ መስተ ሓቂ ስለ ዝወለድክልና። ፈጣሪ ዓለማት እግዚኣብሔር ወልድ መሪፁ ዝተወለደልኪ ካብ ኩለን ኣንስቲ ንላዕሊ ብሩክቲ ዝኾንኪ ቅድስ ድንግል ማርያም ንኣኺ ምስጋና ነቕርበልኪ። ስብሓት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር ኣሚን።